ጻውዒት መርበብ ደቂ ኣንስትዮ ኤርትራ ኣብ ጉዳይ ኤርትራውያን ምሩኻት ትሕቲ ዕድመን ስደተኛታትን ፈለማ ነቶም ኣብዚ እዋን እዚ ኣብ ከቢድ ፀገም ወዲቖም ዝርከቡ ህዝብታት ትግራይን ኤርትራን ዕዙዝ ሰላምታና እንዳቕረብና ብዝሓልፍዎ ዘለዉ መከራ ዕለታውን ሓዘን ምህላውና ንገልጽ። ኣብ ክልል ትግራይ ተወሊዑ ዝቕጽል ንዘሎ ኩናት ኣበገስቱ ተኻፈልቱን ወገን ሒዞም ዝዳገፉን ኩሎም ሓይልታት ነዚ ብመሰረቱ ኣድላይነት ዘይነበሮ ኩናት ኣብ ምግታእ ስለ ዘይሰርሑ በቲ ሓደ እዚ ኩናት ዘኸትሎ ዘሎ ኩሉ ዓይነታዊ ሰብኣዊ ፀገማት ድማ በቲ ካልእ ደጊምና ኣትሪርና ንኹነን። ኩሎም ተሳተፍቲ እዚ ኩናት ኣካልን ፈጸምትን ናይዚ ዝኸይድ ዘሎ ገበናት ከም ዝኾኑ ርዱእ ኮይኑ ንኣታውነት መንግስቲ ኤርትራ ኣብቲ ኢትዮጵያዊ ጉዳይ ካብ ፈለማ ዝጸንሐና ተቃውሞ ሕጂ እውን ደጊምና ነነጽር። ክቡር ህዝቢ ትግራይ ኣብ ክልልካ ዝኣተዉ ወረርቲ ንፖለቲካዊ ሓይልታት ትግራይ ካብ ሰላማዊ ህዝቢ ፈልዮም ክሪኡ ስለ ዘይመረፁ ኣብ ልዕሊኻ ወሪዱን ዝወርድን ዘሎ በደላት ዕለታዊ የሕዝነናን የቆጣዕናን ምህላው ክንገልጸልካ ንደሊ። ኣብ ልዕሊ ዝኾነ ሰላማውን ንጹህን ህዝቢ ዝፍጸም በደል ገበን ስለ ዝኾነ ድማ ዝወረደካ በደል ብመለሳ ሕጊ ንኽከሓስ ዝከኣለና ክንተሓባበር ድልዋት ኢና። ኣብ ኩናት ትግራይ ኣብ ልዕሊ ኣብ ገዛእ ሃገረንን ኣብ ዕቑባ ንዝጸንሓን ንኡሳንን ዓበይትን ደቂ ኣንስትዮ ዝበጽሕ ዘሎ ኣካላውን ጾታውን በደላት ልዕሊ ምስካሕካሕ ዝኸይድ ዓብይ ሻቕሎት ፈጢሩ ኣሎ። ኣብ ትግራይ ዘርኢ ናይ መጽናት ገበን ንፍጸም ኣሎ ክበሃል እንከሎ እምበኣር በቲ ኣብ ልዕሊ ኣቐጽልቲ ወለዶ ዝኾና ደቂ ኣንስትዮ ዝፍጸም ዘሎ ኣሰቃቒ በደላት ዝምስከር እዩ ኢልና ንኣምን። ስለ ዝኾነ ድማ መርበብ ደቂ ኣንስትዮ ኤርትራ ነቲ ብዓፈና ኩናት ኣብ ልዕሊ ሰላማዊ ህዝቢ ብሓፈሻ ኣብ ልዕሊ ደቂ ኣንስትዮ ድማ ብፍላይ ዝቕጽል ዘሎ ደረቱ ዝሓለፈ ኩሉ ዓይነታዊ በደላት ብቐጻሊ ክትኩንኖ ትርከብ። ክቡር ህዝብና ህዝቢ ኤርትራውን ዓማፂ ቤትካ ንዓኻ ብኩሉ እንትናኻ መጺኡ ምስ ሓንኩኸካ ንጸላኢኻ እኳ ዘይትምነዮ ስቓይ ከውርድ ብዝኸፍአ መልክዑ ናብ ሰላማዊ ጎረቤትካ ሰጊሩ ንግዚኡ ንእሽቶ ትንፋስ ንኸይትረክብ እውን እንሆ ገና ዘይኣኸሉ ዕሸላት ደቅኻ ዳግም ካብ ኢድካ መመንጢሉ ኣብ ሓዊ ይጠብሶም። ካብ ናይ ቅድሚት ሓውን ተምለጡ ኣሸበሸብ ኢሉ ብድሕሪት እውን እሳት ኣዋዲዱ ዕድል ድሕነት ህይወት ኮኒኑ ጽዩፍ ስርሑ ክትግብሩ እንዳገደደ ገና ብዓንተብኡ ንምጽናቶም ዝተለሞ መደብ የተግብር ምህላው ተረዲእካ ተወሳኺ ዕንወት ዝኩናት ንምግታእ ብዘለካ ክትቃለስ ንጽዋዕ ኣለና። እቲ ሓቂ እዚ ኮይኑ ሎሚ ክነተኩረሉ ዝደለና ዛዕባ ጉዳይ ኤርትራውያን ትሕቲ ዕድመ ምሩኻትን ስደተኛታትን ኣብ ትግራይ እዩ። ኣብ ጉዳይ ትሕቲ ዕድመ ምሩኻት ኤርትራውያን ብመሰረቱ ዕስክርና ትሕቲ ዕድመ ንኣህጉራዊ ሕግታት ዝጥሕስ ጥራይ ዘይኮነ ከቢድ ገበን እውን እዩ። ኣብዚ ኩናት ዝሳተፉ ዘለዉ ኩሎም ሓይልታት ነዚ ገበን እዚ ይውዕልዎ ኣለዉ ድዮም ኣይፋል ንዝብል ብነፃ ኣካል ድሕሪ ምፅራዩ ጥራይ ዝረጋገፅ እኳ እንተኾነ መርበብ ደቂ ኣንስትዮ ኤርትራ ግን ኣብ ሃገርና ይኹን ዞባና ብዝኾነ ወገን ዝትግበር ምዕስካር ትሕቲ ዕድመ ብትሪ ከም እትኩንኖ ተፍልጥ። ብመሰረት እቲ ንተሳታፍነት ቆልዑ ኣብ ብረታዊ ግርጭታት ኣመልኪቱ ሓፈሻዊ ባይቶ ውድብ ሕቡራት ሃገራት ኣብ ኣህጉራዊ ውዕላት መሰል ቆልዑ ብ2000 ዓመተ ምህረት ዘስፈሮ ሕግታት ዝኾነ ሓይሊ ይኹን ወገን ነቶም ኣብ ኩናት ከሳትፎም ዝምድብ ዜጋታት ልዕሊ 18 ዓመት ዝዕድሚኦም ምዃኖም ከረጋግጽ ዘይንጸግ ሓላፍነት ከም ዘለዎ እዩ። ስርዓት ኤርትራ ነዚ ኣህጉራዊ ሕጊ ጥራይ ዘይኮነ ባዕሉ ንዘውፅኦም ኣዋጅ ሃገራዊ ኣገልግሎት እውን ጥሒሱ ናብ ኩናት ንዘገደዶም ትሕቲ ዕድመ ወተሃደራት ማሪኸ ዝብል ወገን ንርዱእ ፀገምቶም ትሕቲ ዕድመ ቆልዑ ተረዲኡ ግቡእ መሰሎም ክሕልወሎምን ውሕስነቶም ከረጋግፅን ብትሪ ንጽውዕ።
ኣብ ኩናት ትግራይ ተማሪኾም ዝበሃሉ ኤርትራውያን ትሕቲ ዕድመ ኣብዚ ግዜ ንድሕነቶም ኣብ ዝተሓተ ደረጃ ዘውድቕ ኣካይዳታት ንርኢ ኣለና። ኣብ ኩናት ዝተማረኹ ድዮም ኣይኮኑን ብዘየገድስ ትሕቲ ዕድመ ኤርትራውያን ምሩኻት ተባሂሎም ኣብ መራኸቢ ብዙሓን ንምቕራቦም ዝረአ ዘሎ ህውኽ ተግባር መርበብ ኤርትራውያን ደቂ ኣንስትዮ ብትሪ ትኹንኖ። ኣብ ኩናት ትግራይ ዝጓነፁ ዘለዉ ሓይልታት ንዝማረኽዎ ትሕቲ ዕድመ ከም ግዳይ ናይቲ ኩናት ክጥምትዎን ብዓይና ኣህጉራዊ መሰላት ቆልዑ ክርእይዎን ዝግባእ ክንሱ እቶም ሓይልታትን ነቶም ሓይልታት በብወገነን ዝድግፋ መራኸቢ ብዙሓንን ግን ካብዚ ኩንነት ዝርሒቖም ከም ዘለዉ ከነዘኻኽር ንደሊ። ብግዲ ዝተዓስከረ እሞ ሻቡ ዝተማረኸ ትሕቲ ዕድመ ከም ክወግኣካ ዝመፀ ወተሃደር ዘይኮነ ከም ንጹህ ቆልዓ ክትሪኦን ከተንከባኽቦን ንዘገድድ ኣህጉራዊ ሕጊ ምጥሓስ ተወሳኺ ገበን ምዃኑ እንዳሓበርና ድማ ንተጓነፅቲ ሓይልታትን ነተን ኣብዚ ኩናት ወገን መሪፀን ዝነጥፋ ዘለዋ መራኸቢ ብዙሓንን ግቡእ ሓላፍነቶም ክስከሙ ደጊምና ነተሓሳስብ። ገለ መራኸቢ ብዙሓን ካብቶም ኣብ ትግራይ ተማሪኾም ዝተባሃሉ ኤርትራውያን ቆልዑ ናብ ቃልዕ እንዳውፅኣ ንኣካላዊ ኣእምሮኣውን ፀጥታውን ድሕነቶም ኣብ ሓደጋ ከእትዋ ክንዕዘብ ወሪሕና ኣለና። እዚ ብመሰረቱ ኣብ መሰልቶም ቆልዑን ኣብ ስነ ምግባር ጋዜጠኝነትን ከቢድ ጥሕሰት ብምዃኑ ድማ ኣትሪርና ንቃወሞ። እተን መራኸቢ ብዙሓን ብቐንዱ ነቲ ምስ ትሕቲ ዕድመ ቆልዑ ብኸመይ ቃለ መሕትት ክተቃንዕ ከም ዝግባእ ብትካል ህፃናት ውድብ ሕቡራት ሃገራት ዩኒሴፍ ዝወፀ 6 መምርሒታት ብግህዶ ይጥሕስኦ ምህላውን ነዘኻኽር። እቶም መምርሒታት ዩኒሴፍ ትሕቲ ዕድመ ቆልዑ ኣብ ትሕቲ ዝኾነ ኩነታትን ከባብን ብዘይፍቓዶምን ብዘያፍልጦ ዋሕሶምን ንኣካላዊ ኣእምሮኣዊ ፀጥታውን ማሕበረ ባህላውን ፀቕጥታት ዘቃልዖም ስእላውን ድምፃውን ቃለ መሕትት ከካይደሎም ፍጹም ኣይፍቅድን። ብዘይካዚ መራኸቢ ብዙሓን ከም መመይቲ ከሰስቲ ፈረትን መዘንትን ምሩኻት ኩናት ብሓፈሻ ትሕቲ ዕድመ ምሩኻት ድማ ብፍላይ ክኾና ዘየፍቅድ ኣህጉራዊ ሕጊ ከም ዘሎ በዚ ኣጋጣሚ ነዘኻኽር። ኣብ ጉዳይ ኤርትራውያን ስደተኛታት ኣብዚ እዋን እቶም ኣብ ሃገሮም ካብ ዘሎ ምልኪ ሃዲሞም ኣብ ክልል ትግራይ ዝተዓቐቡ ኤርትራውያን ስደተኛታት ማዕረ ማዕረቲ ኣብ ልዕሊ ሰላማዊ ህዝቢ ትግራይ ዝወርድ ዘሎ በደላት ይጎንፎም ምህላው ብዝተፈላለያ ኣካላት ውድብ ሕቡራት ሃገራት ዕለታዊ ይግለጽ ኣሎ። ብፍላይ ወኪል ስደተኛታት ውድብ ሕቡራት ሃገራት ብዛዕባቶም ኣብ ልዕሊ ኤርትራውያን ስደተኛታት ዝብእሱ ዘለዉ ፀገማት ብቐጻሊ ሻቐል ምህላው ይገልጽ። እቶም ስደተኛታት ጠንቂ ስደቶም ዝኾነ ሓይሊ ኣብ ትግራይ ምስ ኣተወ ዝገጠሞም ፀገማት ኣብዚ ግዜ እዚ ኣብ መንጎ ክልተ ሓዊ ተጓነፅቲ ሓይልታት ተቐርቂሮም ዝወርዶም ዘሎ ዕንወት ከምኡ እውን እቲ ብስርዓት ኣስመራ ኣብ ትግራይ ዝተፈፀመ በደል ኣብ ልዕሊቶም ኤርትራውያን ስደተኛታት ብምድጋም ዝፍደ ብዝመስሎም ገለ ዘይሓላፍነታውያን ኣካላት ዝፍፀም ዘሎ ተግባራት ኣብ ቀጻሊ ፀገም ይርከቡ ኣለዉ። ብዘይካዚ ናብ ክልል ትግራይ ዝባፃሕ ሰብኣዊ ሓገዝ ብዘይምህላው እቶም ስደተኛታት ልክዕ ከም ሰላማዊ ህዝቢ ትግራይ ከቢድ ሰብኣዊ ቅልውላው የሕልፉ ኣለዉ። መርበብ ደቂ ኣንስትዮ ኤርትራ ኣብዚ ኩናት ንዝሳተፉ ዘለዉ ኩሎም ሓይልታት ብሓፈሻ ንክልላዊ መንግስቲ ትግራይን ፌደራላዊ መንግስቲ ኢትዮጵያን ድማ ብፍላይ መሰልን ድሕነትን እዞም ስደተኛታት ክሕልው ዘገድዶም ኣህጉራውያን ሕግታት ከም ዘሎ ፈሊጦም ሓላፍነቶም ብመሪሕነት ክስከሙ ትፅውዕ። መርበብ ደቂ ኣንስትዮ ኤርትራ ንኩሎም ንመሰል ስደተኛታት ዝጣበቑ መንግስታውያን ዞባውያንን ኣህጉራውያንን ኣካላት እውን ድሕነት ናይቶም ኣብ ትግራይ ዝፃገሙ ዘለዉ ኤርትራውያን ስደተኛታት ኣብ ዝሓፀረ ግዜ ንኽረጋገፅ ኣሐይለን ክሰርሓ ትፅውዕ። ኣብ ኤርትራ ዘሎ መላኺ ስርዓት ብዛዕባ ኣብዚ ዞባ ክስርት ዝምነዮ ቀውሲ ብቐረባ ንርድኦ ኮይኑ ብፍላይ ኣብ ክልል ትግራይ ንዝተፈጥረ ዘይምርግጋእ ብመሪሕነት ክዋሳኣሉን ክሳተፎን ምዃኑ ካብ ተፀበናዮ ኣይሓለፈን። ስርዓት ኤርትራ ኣብ ልዕሊ ፖለቲካዊ መሪሕነት ክልል ትግራይ ኣዋህሊልዎ ዝፀንሐ ቂም ጥርዙ በፂሑ ብምንባሩ ኣብ ትግራይ ክረኽባ ንዝኽእል ዝነኣሰት እውን ትኹን ዕድል ከባኽና ከም ዘይኮነ ሙሉእ እምነት ነይሩና። ኣብ ኩናት ትግራይ ዝተረኣየ
مريح تساتافنة السرعات دما كابز حق ازي زنقليو كلهم بوليتيكاويان حيلتات إثيوبيا نزكون النتزي كستبهلولو بزي مخالهم كا أمريرنا نحزن بشنخ حق مزرعي كوينات تعواتي يبلون زي سعب سبعون نواتاون عنوات قليل سلازي كوني بفلايا بلعلي سلاماو هزب زورد فاتن بدلن ملسا يبلون عب كوينات كل التقراي دما يتقدم زعقري كو حاسن كدحنن زقبو سلاماو هزبي بايتا كوينات كلهم وغانات كوينو حاسياو كينو عقم تردو دك اسب سعريرو علم أسدميمو يركب بزي مخنيات زي ندحنتناي كلهم أحزاب كوينات بغصبت دو كبلن بسلاماو من قدم علوو خقبرلون عطبيقنا نتوع عمو وداتا عب قدامن أوشت عدن تركب كبر هزب تقراين هزب إرتران نخونتات زخيد زلو كويناتن نسوزة صعبوت فاتن نكتمزن نسلاماو هزبي كابتوم زقيدو زلو سرعتات وي مرحتي فليخا كتريوم حادرا نبل اتتخسيتو زلو وقق أمونغو سلست سرعتات مبر أمونغو سلست هزبتات كم زي كوني كتردع دما نتوع سلستيو هزبتات معرق الداينايتي كل عينتاو حقتات تحيسو زرقن متنات زنقدت صيوف كوينات يخون مهلاو كي رسع خادما كم قدمكا نزكبابروخا لمدتات بمعقاب نزتصلي مهموت እንዳተደዓ ዓስካን እንዳተደጋገፍካን ክትሰግሮ ንምሕፀን